በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣምላክ የብዝሓልኩም ናይ ዘድድህምን ተኸታተልቲ፣ ከመይ ቀኒኹም? ከመይ ሓደርኩም? ኣነ እግዚኣብሔር ይመስገን። ሎሚ ከዓ መንፈሳዊ ጽሑፍ ሒዘ መፂአ ኣለኹ። ተፈጥሮ ሰብ ኣብ መወዳእታ ድሕሪ ኩሉ 21 ፍጥረታት መበል ራብዓይ ፍጥረት ናይ ዕለተ ዓርቢ ዝኾነ ሰብ እዩ። እግዚኣብሔር ኣምላክ ንግብሪ ሰብ ብኣርኣያና ብኣምሳልና ብመልክዕናን ብምስልናን ሰብ ንፍጠር ብምባል ፈጠረ። ድሕሪ ኩሎም ዝፈጠረ ምኽንያት ከምቲ ለዋህ ወላዲ ንውሉዱ ኣቐዲሙ ንመጻኢ መንበሪኡ ዘዳልወሉ፣ እግዚኣብሔር ድማ ነቲ ኣዝዩ ዘፍቅሮ ሰብ ኩሉ ዘድልዮ ኩሉ ኣቐዲሙ ምስ ፈጠሮ። ንዝቐደሙ 21 ፍጥረታት ብሓልዮን ብሓሳብን ብነቢብን ብቃልን ክፈጥሮም ከሎ፣ ንሰብ ግን ፍሉይ ብዝኾነ ብግብሪ ፈጠሮ። ኦሪት ዘፍጥረት ምዕራፍ 1 ፍቕዲ 26 ንረኽቦ። ሥላሴ ብመልክዕናን ብኣምሳልናን ሰብ ንፍጠር ምስ በለ፣ ናይ ሰብ ስጋን ነፍስን ብዘይምቅድዳም ብሓደ ግዜ ተረኸበ። ወገበረ እግዚአብሔር ለሰብእ እመሬት እምድር ወነፈሰ ሕያወ። እግዚኣብሔር ኣምላክ ካብ ምድሪ መሬትን ወሲዱ ንሰብ ፈጠሮ፣ ኣብ ኣፍንጫኡ ድማ ህይወት ዝህብ ትንፋስ ኡፍ በለሉ እሞ ሰብ ኮነ፣ ህይወት ዘለዎ ኮነ። ኦሪት ዘፍጥረት ምዕራፍ 2 ፍቕዲ 7። ንገዚፍ ኣካል ስጋ ብኣርባዕተ ባህርያት ስጋ፣ መሬት፣ ማይ፣ እሳት፣ ንፋስ ኣርኪቡ ብስጋ ኣለስሊሱ ብጅማት እተሃዘ ብኣዕጽምቲ ኣጽንዖ። ከምኡ እውን ነቲ ረቂቕ ኣካላት ዘለዎ ነፍሲ ካብ ዘይምህላው ናብ ምህላው ኣምጽኦ። ንሰለስተ ባህርያት ማለት ለባውነት፣ ፍልጠት፣ ነባቢት ቃል፣ ህይወት፣ ሕያውነት፣ ህይወትን ሃቦ። ብሓፈሻ ንስጋን ነፍስን ኣውሒዱ ፈጠሮ። ሰብ እቲ ገዚፍ ኣካሉ ስጋ እውን ምውቲ ብምዃና እንስሳ ኣይኮነን። በቲ ረቂቕ ነፍሱ ልባውነት፣ ነባቢት ሕያውነት ስለ ዘለዎ መልኣክ ኣይኮነን። ባህሪኡ ናይ መላእክትን ናይ እንስሳን ስለ ዝኾነ ማእከላዊ እዩ። ኣጋእዝተ ዓለም ሥላሴ ብመልክዕናን ብኣምሳልናን ሰብ ንፍጠር ዝበሎ ሰብ ብኸመይ ንሥላሴ ስለ ዝመስል እዩ? ሀ ብመልክዕና ንሰብ ዝርአን ዝድህሰስን፣ ንሰብ ዝረኣይን ዝድህሰስን ገዚፍ ኣካል መልክዕ ክህልዎ ከሎ፣ ንሥላሴ ድማ ረቂቕን መልክዕ ኣለዎም። ነቢይ እግዚኣብሔር ቅዱስ ዳዊት እስመ ኣዕይንቲሁ ለእግዚአብሔር ኀበ ጻድቃን ወእዝንሁ ኀበ ስእለቶሙ። ናይ እግዚኣብሔር ኣዒንቲ ናብ ጻድቃን ይጥምታ፣ ኣእዛኑ ድማ ንልማኖኦም ጽን ይብል ከም ዝብል መዝሙር ዳዊት ምዕራፍ 33 ፍቕዲ 18 ክሳብ 34። ነቢይ ኢሳይያስ መጽሓፍ ኢሳይያስ ምዕራፍ 48 ፍቕዲ 13 ክሳብ 51። ብሓድነት ሰለስትነትን ሥላሴ ልባውያን፣ ነባብያን፣ ሕያውያን እዮም። እንተኾነ ግን ሓደ ኣምላክ እምበር ሰለስተ ኣማልክቲ ኣይንብልን። እንዘ አሐዱ ሥሉስ ወእንዘ ሥሉስ አሐዱ እንከሎ ሰለስተ ሰለስተ እንከለዉ ሓደ ከም ዝብል ሰብ ድማ ልባዊ፣ ነቢብ፣ ሕያው እዩ። እንተኾነ ሓደ ሰብ ይበሃል። ብዘለዓለማውነት ሥላሴ ንዘለዓለም ሕያው እዩ። ሰብ ከዓ መዋቲ ኣብ መቃብር በስባሲ ፈራሲ ፈሪሱ ኣይተርፍን እዩ። ዘለዓለማዊ ዘይመውት ነፍሲ ኣላቶ። እዚ ድማ ስለዚ እግዚኣብሔር ንሰብ ወዲ 30 ዓመት ጎበዝ መንእሰይ ማእከላይ ቁመት ዘለዎ ምልኩዕ ገይሩ ፈጠሮ። ንእንስሳ ኣዕዋፍን ኣራዊትን ኣዕዋፍን ኣብዚሑ ኣህበጠ ኣድኀነነ ከፈጠሮሙ ለኣዳም ግን ኣቐኒዑ ትኽ ኣቢሉ ፈጠሮ። ምኽንያቱ ኣዳም ብቕኑዕ ንሱ ገዛእ እንስሳታት ምዃኑ ንእንስሳ ምድናኖም ድማ ተገዛእቲ ምዃኖም ከረድእ እዩ። ሰብ ዝተባህለሉ ምኽንያት ሰብ ማለት ሸውዓተ ባህርያት ዘነ ኣርባዕተ ሸውዓተ ባህርያት ኣርባዕተ ባህርያት ሥጋን ሰለስተ ባህርያተ ነፍስን ዘለዎ ፍጹም ንምባል እዩ። ኣዳም ዝተባህለሉ ምኽንያት ኣዳም ማለት ካብ መሬት ዝተረኽበ ምልኩዕ ማለት እዩ። ወይፈድፍድ ብርሃን ለኣዳም እምብርሃን ፀሓይ ወይበርህ ሥጋሁ ከመ ኮከባት ጽባሕ። ኣዳም ከም ፀሓይ ዘንጸባርቕ ከም ኮኾብ ጽባሕ ዝበርህ እዩ ከም ዝብል ቀላሚንጦስ መጽሓፍ ቀላሚንጦስ። ከም ሕያው እግዚኣብሔር ካብ እትምት ምድሪ ኣደ ዝተረኸበ ሕትምቲ ምድሪ ኣደ ዝተረኸበ ዝተፈጠረ ውሉድ ንክብል እጓሉ እመሕያው ይብል። እጓሉ ዝተባህለ ኣዳም እዩ። እመ ዝተባህለ ድማ ምድሪ ኮይኑ ዝተባህለ ምድሪ ኮይኑ ሕያው ዝተባህለ ድማ እግዚኣብሔር እዩ። ብእሰ ይብል። ብእሰ ማለት ብሩህ ፍጥረት ማለት እዩ። እግዚኣብሔር ኣምላክ ንኣዳም ዘቐመጦ፣ ደው ዘበሎ፣ ዘደቀሶ፣ ዘተንስኦን ዘንቅሖን ገይሩ ፈጠሮ። ዝነቅሕን ገይሩ ፈጠሮ። ብመቀመጠ ምድሪ ብምድቃስ ሞት ብምቋም ሰማያዊ ብምትንሳኡ ትንሳኤ ከም ዘለዎ ንምግላጽ እዩ። እግዚኣብሔር ኣምላክ ንኣዳም ድኹም ድቃስ ዝሰማምዖ ገይሩ